ናብዚ ትትጋ እንትሎ ናይ ኢሮፕታ ሃይል ክመፅ የውልኝ ኣንሕና ካብቲ ህዝቢ ትግራይ ሓደ ኢና ብታመቶ ተዓዲታ ብጫኻ ንሃሌላ ገንዘብ ይኸብሮም ከምወዶ ሳተኛ ክሕሰብ እዮም ስለዚ ዓዶም ክኣቶ እያሉ ስለምንታይ እዩ ፌደራል መንግስቲ ናይ ማይን ናይ ዳመን ዓብዪ ማነቆ ኮይኑ እዩ ዘሎ ኣወፃኢ ዝነብሩ ኢትዮጵያውያንን ትውልደ ኢትዮጵያውያንን ምስ ሃገሮም ዘለዎም ርክብ ዝምልከት ምስ ሕድሕድ መዋእል ናይ ባዕሉ ታሪክ ዘሕለፈ እዩ ብፍላይ ተጋሩ ንፍትሕን መዓርነትን ኣብ ዝግበር ዝነበረ ቃልሲ ኣወፃኢ መስዋእትነት ሰሓተ ተግጥም ምስ ፀላኢ ክሳብ ምግባር ዝበፅሕ ወርቃዊ ታሪክ ኣለዉ ኣብ ልምዓት ዓዶም ድማ ልምዓት ዓዲ ብወዲ ዓዲ ካብ ዳስ ናብ ክላስ ወፍሪ ዓርሶ ተበግሶን ዝብሉን ካልኦት ጎሊሆም ዝፅርሑ መሪ ሓሳባት ብዝተፈላለዩ ውዳበታቶም ዘኹርዕ ታሪክ እናሰርሑ መፅኦም እዮም ነዚ መሰረት ብምግባር ማሕበር ተጋሩ ሰሜን ኣሜሪካን ኣውሮፓን ንሃልተ ሰሙናት ዝፀንሐ ሰፊሕ ናይ ውዳበታት ምስትጣም ልዝብ ምስ ላዕለዎት ኣመራርሓ ብሄራዊ ክልላዊ መንግስቲ ትግራይን ፌስቲቫልን ክካይዱ ኣንዮም ኣብ ቀዳማይ ክፋልና ናይ ማሕበር ኣውሮፓ ተጋሩ ምንቅስቃስ ዝምልከት ብምቕራብ ናይ ሰሜን ኣሜሪካ ድማ ክነስዕብ ኢና ኣብ ኣውሮፓ ክካየድ ኣብ ዝፀንሐ ምንቅስቃስ ንቐደም ናይቲ ኣህጉር ፓነልን ፌስቲቫልን ክትተኣናግድ ዝተሓረየት ከተማ ለንደን ብድሙቕ ናይ ግልፂ ኣውቶቡስ ካርኒቫል ምርኢት ባህሊ ኣሸንዳ ኣብ ኣደባባያት እታ ከተማ ብምክያድ እዩ ተጀሚሩ እዚ ምርኢት ፍሉይ ዝገብሮ ንፈለማ ዝተገበረ ምዃኑ ጥራይ ዘይኮነስ ምስ ካርኒቫል ኣፍሪካን ካሪብያንን ብምጉዝጓዝ ባህልና ብዙሓት ንክፈልጥዎ ዘኽእል ናይ ዕረፍቲ ኣጋጣሚ ምዃኑ እውን እዩ ካብ ዝተፈላለየ ሃገራት ኣውሮፓ ምስ ተወከሉ ዲያስፖራ ተጋሩ ዘሳለጥ ወዘተ ብዝተለዓለ ምርድዳ ኣብ ናይ ማሕበር ኣፈፃፅማ ስራሕን ምስ ኣብ ዓዲ ዝተኻየዱ መደባትን ዝጥምት እቲ ሓደ እዩ ነይሩ ብምክትል ርእሰ ምምሕዳር ክልል ትግራይ ዶክተር ኣዲስ ኣለም ባሌማ ዝተመርሐ ጉጅለ ደሃይ ትግራይ ብዝብል ዘቕረቦ ፀብጻብ መሰረት ብምግባር ኣብ ለንደንን በብሃገሩ መድረኻት ብምፍጣር ዘተ ተኻይዱ እዩ ደሃይ ትግራይ ብዝብል ርእሰ ጉዳይ ሓላፊ ቢሮ ርክብ ህዝብን መንግስትን ክልል ትግራይ ኣይተገብሪ ምክኤል መለስ ብዛዕባ ኣጠቃላለዩ ወፃእታት ጠለብ ልምዓትን ግዳ ዲያስፖራን እንትገልጹ ኣብዚ ሓሙሽተ ዓመት እዚኣ ተሰራሕናይና 83.5 ቢልዮን ቅርሺ ዝሓትት ልምዓት ጠለብ ብፍላይ ድማ ካብቲ ዳያስፖራ 2 ቢልዮን ብር ኣብዛ ናይ ጂዲፒ ዘለ ትፅቢት ትግራይ እዩ ሃገር ይኮን ከምትኽእል ሕዚ ቃል ዝቦ ዝነበርኩ ናይ ህዝቢ ትግራይ ጠለብ ናብ ሕና ክነሽርፎ ከለና ናብ ኣክሽን ፕላን ክነውፅኦ ከለና ከምኡ እንታይ ትፅቢት ይግበረለ ከም ሓደ ዳያስፖራ ታይ ትፅቢት ይገበረ ካብዚ ኣካሳት ቤሳቤስ እንታይ ስዋሶ ትገብር ትግራይ ኢልና ከነሓስብ መንታ ዘሎ ዘሎ ስለዚ ጂዲፒ ዝበሃል ክልተ ናይ መንግስቲ ትግራይ ይኮ ናይ ህዝቢ ትግራይ እዩ ናይ ዳያስፖራ እዩ ናይ ኩላትና ኣወፃ ዝነብር ዘለና እናተቃልስና ዝመፃና ኢትዮጵያን ትውልደ ኢትዮጵያውያን ማለት ኣወፃ ዘሎ ዳያስፖራ ይኮን ኣብ ዓዱሽቲ ዘሎ ኢትዮጵያዊ ክንደቲ ዝግበይ ዓቅሮሎ ኢና ኢናኣምን ማለት እዩ ሕዚ እውን ንጥፍፍ ኣለዉ ብዝተፈላለዩ ምክንያት ካብ ዓቕሚ ሓደ ምድጋስ ኮ ብዓቕሚ ዘይኮነስ ካብ ዓቕሚ ሓደ ዝኮነ
ይቃስለ ይጥፋ ዘተነካ ሀገዘ ናይ ዘምና ሳቤት ሽክላት ዶና እዚኦም አሊና ሁቁዝ ሰብት እንዲና ሒዝና ዲና ከምትሪ ጎዘለኹ ናቱ ኮንትሪቢሽን ዓብዪ ዝኸውን ኣዚ እዩ እዚ ኣገዛሮ ዝንራዕ ሕቶ ሂወት ዘይካሕትት ይኽእል እዩ ካሊእ ነገር ዘይካሕተ ነገር እዩ ግን ዘለና ገንዘብ ከምቲ ትነብሉ ኣውሮፓ ዝብልዎ ምቁጣብ ተሪፉካ ይኮንካ ትቁጥ ንዓኹም ክነገርኩም የ ካፍታ ዘላትካ ገንዘብ ኣብ ከዓካ ምቁጣብ ካፍታ ዘላት እቶም ተሳተፍቲ ብወገኖም ካብ ለንደን ጀሚሩ ኣብ ዝተፈላለዩ ሃገራት ኣብ ዝተኻይዱ ተወሰኽቲ መድረኻት ብዙሓት ርእቶታት ሂቦም ዝተፈላለዩ ሕቶታት ብምልዓል እውን ምስ ጉጅለ ልኡኽ ብሄራዊ ክልላዊ መንግስቲ ትግራይ ዘትዮም ካብቶም ዝተለዓሉ ርእቶታትን ሕቶታትን ውሽጢ ኮንስትራክሽን ቦታ ንክትሰርሕ ዘሎ ሽግር ተወዲየሎም ኣብኡ ኮይና ኢንቨስት ንክንገብር 50,000 ተጋሩ ተተኣኪብና ኣብ ዓመት ሓሙሽተ ዓመት ሓሙሽተ እንተወፅና 250,000,000 ጌርና ክንደይ ንደቅና ከምንሰርሕ እዚኣ ክተኣምኑ ኣለኩም ተወዲና እዚኣ እውን ምስ መራሕቲ ዘለኹም ካብ ኢንፎርሜሽን ንሕግዘኩም ኢና ተወዲኩም ኣብ ዓድኹም ቢዝነስ ክገብሩ ግዜ ትኸደላ ትግራይ እንግሊዝ እንተኣትዋ መተው ዮም ዶምደክና ኢንቨስትመንት ፍሰቱ ናብ ትግራይ ካብ ካልእ ክልል ዝተሓተ ይኮነ ሕሰብ ኣዲስ ኣበባ ኣዲስ ኣበባ ያ ማእኸል ስለ ዝኾነ ምንም ክግበር ይካል ሰንተር እዩ ኩሉዛ ናብ ሰንተር ይመት ካብ ዝሓሊፉ ግን ይወይ ፕሪፈረብል ትግራይ እዩ ብዙሓት ኢንቨስተራት ናብ ትግራይ ከይዶም ኮሚት ዝገብሩሉ ኩነታት ዘሎ ምክንያቱም ኣብ ትግራይ ሓደሓደ መሽምታት እውን ኣለና እቲ ናብ ወደብ ዘለና ቅድመትም ሓደ ፋክተሪ ካልኣይ ግን ትሬነብል ዝኾነ ሰብ ኣለና ብቐሊል ትሬን ይኸውን እዩ ዝብል ኦልሬዲ ናብ መደምደምታት ዝበፅሑ ናይ ጣልያን ኢንቨስተራት ኣለዉ ካብኣቶም ተመክሮ ይወስድዮም ካብ ቨሎሲቲ ዝበሃል ወይ ድማ ቮግ ኢንተርናሽናል ዝበሃል ፕራይቬት ኢንዳስትሪያል ፓርክ እውን ኣለና ናይ መንግስቲ ኢንዳስትሪያል ፓርክ ኣይኮነ ቮግ ኢንተርናሽናል ዝብሉ ናይ ፕራይቬት ኢንዳስትሪያል ፓርክ እውን ኣለና ካብኡ እውን ዝርእይዎ ነገር ቀልጢሹ ክመሃር ይኽእሉ እዮም ዝብል መደምደምታ የብሉ ዘሎ ስለዚ ኣብ ትግራይ ምስ ቫኒቲ ፌርን ምስ ኤኬንኤምን ኮይና ኢና ንሰርሕ መብዛሕትኡ ገዛእትዮም ዘምፅዎ እቶም ኢንቨስተራት ገዛእትዮም ዘምፅዎ ስለዚ ናይ ኤኬንኤምን ናይ ቫኒቲ ፌርን ፕሪፈረብል ሪጅን ትግራይ እዩ ናይ ስሉጥ ኢኮኖሚያዊ ምዕባለ ፍሉይ ዝገብሮ ብፍላይ ከምተን ልማዕታውያን መንግስትታት ዝበሃላ ኣብ ናይ ሃፍቲ ክፍፍል ዘለዎ ኣስተዋፅኦ እዩ ዝተገበረ መፅናዕትታት ብምልኦም ዘርዩና ብሃፍቲ ክፍፍል ዘይሕነ ኢኮኖሚ ናኮኑ ይኸይድ ከም ዘሎ ዘረጋግፁ እዮም ገና ካብ ድኽነት ዘይተናገፈ ዓዲ ብጣዕሚ ውሑድ ካፒታል ኣኩሚሌሽን ዘለዎ ዓዲ ብከምዚ ዓይነት ናይ ኢኮኖሚ ምጣን ናይ ሃፍቲ ክፍፍል ካዓቢ ተብዩ ትፅት ዘይግበረሉ ማለት እዩ ናብ ወርልድ ባንክ ኣፕሪሼት ገይሩ ካብ ዘንዕሎም ዓበይቲ ነገራት ዓብዩ እዩ ማለት እዩ እዚ ዝኾነሉ ምክንያት ንምንታይ እዩና ክንሓርት ንምእልና እቲ ናይ ሃፍቲ ክፍፍል ዝበሃል ካብ ብግምት ናይ ሃፍቲ ክፍፍል ወይ ብድሌት ስለዝተበገስና ዘይኮነስ ሓደ ካብቲ በጀት ኣሎኬሽን ወይ ኤክስፐንዲቸር ዝበሃል እዩ ዝጅምር ስቕኢሉ ዝብተን ቅርሺ ኣይኮነን ዘለና ትግራይ ማለት እዩ ኤክስፐንዲቸር ና ክንርኢ ከለና ድማ በብዓመቱ ብጣዕሚ ገዚፍ እናኾነ እዩ ዝመርሕ ዘሎ ከም ትሪእዎ ዘለኹም 64 ካብ 2000 ዓ.ም 64.31 ዝነበረ ኣብ ድኹነት ተኮራዊ ዝኾና ናይ ልምዓት ግንባራት ዝውዕል ዝነበረ ናብ 65 ሚታዊ 2008 በፅሐሉ ማለት እዩ መኮንን ተስፋይ ካብ ለንደን ኢንፍራስትራክቸር ኢንቨስትመንት ብዝምልከት ለምሳሌ ማይን ግድል ኢንፍራስትራክቸር ኣብ ኢትዮጵያ ፋይናንስ ኮን ብናይ ፌደራል ካፒታል ኣሎኬሽን ይመስለኒ ምናልባት ድማ ናይ ክልል ድማ እታ ታክስ ቤዝ ወይ ካብ ክልል ዝርከብ ሬቨኒ ይመስለኒ ስለምንታይ እዩ ፌደራል መንግስቲ ናይ ማይን ናይ ዳመን ተኣሽሙ ዓብዪ ማነቆ ኮይኑ እዩ ዘሎ ክልል ትግራይ ፕራዮሪቲ ሂቡ ሞር ካፒታል ኣሎኬሽን ክገብር ዘይከኣለ ካልኣይ ድማ ከመይ ገይሩ እዩ ትክልል ብዘይ ፌደራል ካፒታል ኣሎኬሽን
ሌበር ኢንተንሲቭ ዝኾኑ ስትራቴጂ ህዝብ ሞቢላይዝ ብምግባር ዳን ምስራሕ ምሳሌ ትዋና ሌበር እዩ ኦፍኮርስ ግሬደርስ መሽነሪ ክድል ይኽእል እዩ ግን ሞር ሌበር ኢንተንሲቭ ናይ ማስ ሞቢላይዜሽን ተገይሩ ኣብ ኢንፍራስትራክቸር ኣብ ማይን ገደብን ዘሎ ማነቆ ሊሚቲንግ ታእሽኑ ሶልቭ ንገብረሉ መገዲ ዘይፍታ ታንኪ ሓቲ ኣብ መንጎ ክልልን ኣብ መንጎ ፌደራል ናይ ስራሕ ምክፋል ኣሎ ዓበይቲ ዳማት ፌደራል ይሰርሖ እዞም ዓበይቲ ፊደር መንገድታት ድማ ፌደራል ይሰርሖ ንሱ ትግራይ ከም ሃገርና ብስሒታ ንረክብ ኢና ኦሎመስቶም ፌደራል ዝበሃሉ መንገድታት ድማ ኦረዲ ኣስፋልት ኮይነ ኮኔክት ኮይነ እዚ እውን ኣብተፃራ ዝተረፈ እንታዩ መደብ እናወቅ ስርሑ እዮም እቶም ካብ ወረዳ ናብ ጣብያታት ዘለዉ ካብ ናይ ዞን ከተማታት ናብ ወረዳት ዘለዉ ድማ ክልል ይሰርሑ ንሶም ድማ ከምቲ መንገዲ እዩ እዚ ሓምሳ መኪና ዘይሓልፎ ኣስፋልት ክንሰርሑ እዮም ኣራር 50 ኣራር 30 ናበልና 30 መኪና መሓልቲ ይሓፎ እዩ ትግምት ኣራር 30 ኢናሰር 50 መኪና ክሓፎ እዩ ትግመት ቦታ ኣራር 50 ኢናሰር ከከም ዓይነት ከከም ደረጀ ኮንክሪት ኣስፋልት ንሰርሑ መንገዲ ከምዚ ሓደ ሰባት ፌሮፈሰስ ዝብልዎ ድማ ፌሮፈሰስ ንገብሮ ኣሎ ምክንያቱ ኮንክሪት ኣስፋልት 10 መኪና ጠወን ዝብሎም ቦታ ኮንክሪት ኣስፋልት ንሰርሑ ኢናሰር ኢንቨስትመንት ኢንቨስትመንት ኣይኮነ ኮንክሪት ኣስፋልት ሰሪሕና ረብሓ ዘይንረክቦ ንትኦም ናወገ ይብ ንመራእያ ኣይኮነን ኣስፋልት ኣስፋልት ክንጥቀመሉ ስለ ዘለና እዩ ስለዚ ብሓደ ገዝ ፌደራል ዝሰርሖም ዓበይቲ መንገድታት ኣለዉ ንሳቶም ከም ሃገርና እቶም ፌደራት ብቡቡ ክሰርሑ ኣለዉ ብካሊእ ገዝ ድማ ክልል ዝሰርሖም ኣለዉ ክልል ድማ ዓብዪ ባጀቱ መንገዲ ማይ እዮም ቶም ዓበይቲ በጀቱ ዝመመንትሕና እዮም ኣብዚ ድማ ያው 90% ከም ባጀት ናይ እውን ኣብዚኦም ይፍዕል ንሱ ክንሰርሕ ኢና ማለት እዩ ካሊእ ግን ኣብቶም ናይ ጣብያታት ባይ ዘወይ ኣብቶም ማናሽዳማትን ህዝቢ ይሰርሑ ንሕናት ፊላታት ተወሰነ ድማ ናይ እርዚ ሞቢን መሳርሕታት ነቐርብ ህዝቢ ይሰርሑ እዚ መዓት ኣናሽዳማት ኣናሽ ዳይቨርሽንስ ካብ ሩዋታት ህዝቢ ይሰርሑ ወይ ህዝቢ ስለዝሰርሕ ይበር ብመንግስቲ ባጀት ድማ ይካል እቶም ከዚ መፅኦም ዝበሃል ዘሎ ናይ ልምዓት ስራሕትም ናይ ህዝቢ ውፅኢት ስለዚ ህዝቢ ኣብ ትግራይ ህዝቢ ኢንተንሲቭ ይሰርሕ እዚ ትግራይ ንኸሪለት ተቐላሳይ ከተወደመ ቀልጢፉ ዝውደብ ኣንፃፀላቱ ዝርባሻ ደቁ ከም በዓል ደቁ ዝበሩ ኣብ በረኻ ሰሚድ ዓብዪ ዝበሃል ገዚፍ ዝበሃል ሓይሊ ዝበተኸ ንሳቶም ታንኮም እተጉርዕ ንስኻቱ ድማ በተቐጣቂቱ ትንስስዎን ድ ማለት እዩ እዚ ይሐጉሰና ህዝቢ ትግራይ ሲ ኣብታ ናይ ወርቂ ሽልማት እያ ተዛርብ ለታ ናይ ይበዓል ህዝቢ ትግራይ ካይዳ ቀደም ዘየንበዓል ብሃይለ ስላሴ ክትር ደርግ ግዜ ኣይነበረ ምክንያቱ ዝመርሖ ውድብ ኣይነበረ ብዝለዓለ ምስከ ዝርክቦ እቲ መንግስትና እዩ መንግስትና ሞቢላይዝ ገይሩ ኣብዚ ስም ዝበፅሕና ዘለና ካብ ደረ ልሙዕ ተባሂሉ እንዲኦም ኣብ ዓለም ማለት እዩ እዚ ብጣዕሚ ዝሕጉሰና እስቲ ነቶም ኣሕዋትና ኣብዚ ዘብዙሕና ብጭብጫ ስንግለ ብዛዕባ ብጫ ካህዲ ትበሃልና ኣነታይ ክምከተግን ግን ትምከቶ ሰባት ብዙሕ ዝዛረቡ ሰምዕ ገደ ኣሕዋትና ብዙሕ ገንዘብ ኣለዎም ብዙሕ ርእሰ ኣለዎም ክሰርሑ ደልዮም ኣለው ግን እታ መቶወቲ ዓዲ እታ ብጫ ካህዲ ንኸዘላ ገንዘብ ይኸብሮም ከም ወድ ወፃእተኛ ክሕሰብ እዮም ስለዚ ኣብ ዓዶም ክኣትዎ እዮኣሉ እዚኣ እውን ብዙሕ ግዜ ትሕተት ይስማዓ ኣብዚኣ ስትምር ፕረዚደንት ቆሩፍ ዳሕሚስ መንግስትና ምክንያቱ ኤምባሲ ክፈትሖ ይከኣለን መስለለዚ ኣብ ኢትዮጵያ ዘሎ እዩ ዝፈትሖ ስለ ዝበሉና ቆሩፍ ጃስ ዓባይ ፍታሕ ዘድያ እያ ነቲ ኢንቨስትመንት እውን ክሕ ግዜ ኢለ ዝሓስብ ኣነ እዚ ናይ ብጫ ካርድ ኣለዉ ዝብል ኢንቨስት ክገብሩ ንሱ መንነቶም ክሳብ ዝፈለጥና ታወት ከም ዝኾኑ ክሳብ ዝፈለጥና ብሕጊ መሰረት ክንሕግዞም ንኽእል ኢና ብዙሕ ዘፅግም ኣይመስለንን ንብዙሓት እውን ሕግዝ ኢና ባይ ሓደ ሓደ ግዜ ንወረቐ ተባሂል ተሰርሐ ኣሎ ሓደ ሓደ ግዜ እውን ኢቨን
አምሃሪ ሆኑ ተጋሩ አብ ኤርትራና ሰርሁ ዝወነ ነው ወንዱ ቱል ወጣ አስመራ ይባላሉ ናኩላና ናቴ ደቀይ ካርቱም ተወዲ ደም ነው ለየም ደም አጣሊያን ተወዲ ደም ገደም ቻይና ተወዲ ደም ነው ኢትዮጵያውን ኮንኩም ኩባሉ ኩሉ ተዋና ነገር ወለዶም ኢትዮጵያውን ዲና ኩና ባህሪ በማሳተም ኢትዮጵያውን ዲም ነው ሞቡ መዘነ ምራይ ዝም ኮው ዲሞ ቡተርና የዝም ኮው ዲ ዝም እንደተለኒ ጸሎኩም ካብዚካ ለተውሽቲ ጸሎ አራያታት ሽግራትን ሕብርና ፈሊጥና ደራ ደራ ተመፍቲህትና ቃልስም ቃልስ ትራህ መኻና ንፈልጣና ለዚያ ነገር አይድልና ትጅዘና መድረክ ደገና ተጋሩ ደገና ሪኦርጋናይዝ ከሆን ከሆን ዝግባአና መድረክ እንደገና ዝፈጠር ዘሎ ተማለው ሪኦርጋናይዝ ከሆን ይግባአና ነው ይልህብል ለኸላ ምክንያቱም ሪኦርጋናይዝ ገብር ዘግብር ላይ ለማካ አይ ዲሞክራሲ አጀንዳ ነህና ግን መቸም ተስላብ ሓደ ሓደ ጥቕምና ተስላብ ክእና ካሊና ክስታይ ገልና ድማ ትምውዳእ ትምብዛዕ ኣዳኺምናዮ ነርና ኢና ሕጂ ግን ተዘይተወዲምና ዘይንወፀ መድረኽ እዩ ዝመፅእ ዘሎ ክፈልጦ ዘለና ወይ ሃፍትሪ ኦርጋናይዝ እንደገና ታ ውዳበ ከዓላዓለ ዕርያ ይጠቐመልና ታ ምውዳእ ንምንታይ እያ ተዓቕምናባያ ወዳት ህዝቢና ታባሉና ኣብ ምውዳብ እያ ተወዲብካ ንፍትሒ ምቅላሰ ድሕረኹም ኮይኑ ኣስኻትኩም ብድሕሪት ኮይንኩም እትወጣት ብቕድሚት ኮይኑ ምክንያት ፈጣን ትውልድ እዩ ዘለና ቀደም ብማንዋል ብስክሪፕቶ ይፃሓፍ ናይ ርሕት ኮምፒተር እዩ ዝኽእሉ ነ ታይ ክትገብር ዝኽእል ፈጣን ትውልድ ኣብ ማንኛውም ናይ መንግስታዊ ዘሎ ኣሰራርሓታት እትወጣት ብቅድሚት ክተስልፍዎ እቲ ልምዲ ዘለኩም ንስኻትኩም ከዓ ቀሲንኩም መንፈስኩምን ነገራትኩምን ናይቶም ሰማእታት መንፈስን ክዓርፍ እንተኮይኑ ንስኻትኩም ድሕሪት ኮንኩም ትህዝቡ ትመርሕዎ የተሓሳስብ እዚኣ ምስገብሩና ይልምን ኣለኹ ብዛዕባ ናይ ቀላሚኖ ትምህርቲ ቤት ብዛዕባ ፋይናንስ ዶ ተጠቕሚዶስ ዶ ይበሃል ኣሎ እዚ በረወለ ድዩስ ካብ ኣፍኩም ክሰምዕ ደለ ኣለኹ ብዛዕባ ባጀት ዩ ክዕፀ እዩ ዝበሃል ነገራት ንሰምዕ ኣለና ዝበረወለ ድዩ ሓቂዲ ሓሶት እዚኣ ምስነገሩና ምክንያቱ ቀላሚኖ ማለት ናይ ብናተይ ባጅ ዝነበሩ ኢትዮጵያ ሙሉእ ዘመሓደር ዘሎ ዓንዲ ሕቆ ናይ ኢትዮጵያ እዩ ምክንያቱ ብዙሕ ነገር ድርጅታት ኣለና ነገራት ክስተኻኸል ስለ ዝኽእል ብዛዕባ ንሳም ክትገልፅሎ ይደሊ የቕኒየለን ባዕል ሓና መፅሑ ምትኽኻብ ኣነ ፅቡቅ ዘረባ እዩ ምትኽኻብ ባይ ዘወይ
ኢምፖርታንት እዩና ነዊሕና ክንሰርሕ ንመፂና ካብ ታሕቲ ጀሚሩ እዩ ዝምተኻ ጀሚርና እዩ እዚ ኣብ ወረዳ ኦልሞስት ኣብዘን እውን ሓደ ክልተ ተዘይ ኮይኑ ተጋዳላይ ዝበሃል የለን ወረዳ የለን ኣብዘን እውን ዳርጋ የብለለ ኣብ ክልል እውን ምናልባት መጣፈቂ ሓደ ሰለስተ ኣርባዕተ ንብሉ ኢና ካብ ሓሊፉ ሓድሽ እዩ ዝተረፈ ሰብ እውን የለን ዋና ቁም ነገር እንታይ እዩ እቲ ስራሕ ክቕፅል ዝኽእል ሰብ ምፍጣር ሰብ እናእትኻ ድማ ክፍተን ተሞክሮ ክረክብ ምግባር ከምኡ እናገበርና ኢና ዝሓለፈ ኣብ ካቢነት ከይተረፈ ብርክት ዝበሉ ሓደሽ ሰባት ኢናትኢና ኣሉ እዚ ገሊኡ ስውም ክገብር እዩ ፍሉጥ እዩ ገሊኡ ድማ ሲም ክገብር እዩ እዚ ኣብ ካልሲ ዘሎ ነገር እዩ ካብኡ እቲ ስውም ዝገብር ሰብ ናመረፅካ ናብ ላዕሊ ዝመፀሉ ኩነታት ክንፈጥር ኢና በለስ ናይ ህዝብና ፈለን ናይ እንስሳ ቀደል ባህልና ዓብይ ፀገም ኣሎ እቲ ተፈጢሩ ዘሎ ፀገር ካብቲ ዘለዎ ከዓ መወሲና ካንቲ ቦታ ተዛሚቱ እንደገና ንመልሲ ተሪፍና ዘሎ በለስ ንከይባላሸው እንስሳ ሰብን ቀለብከይ ስእል ዝተገበረ እንታይ ዓይነት ስጉር ዘሎ ኣብቲ መድረኽ ዝተረኸቡ መራሕቲ ክልል ትግራይ ብዛዕባ ኣብ በለስ ዘሎ ናይ ኮችነል ፀገም መብርሂ ዝሃቡ እንትኸውን እቲ ብኮችነል ዝተጠቕዐ ገልዕ በለስ ቆሪፅካ ብምቕባር ከም ሓደ ናይ ማይን ሓመድን ዕቀባ መደብ ናብተን ከባብታት ወሪዱ ክስርሓሉ ከም ዝተፈተነ ገሊፆም እቲ ካልኣይ ብባዮሎጂካል መንገዲ ናይ ምጥፋእ ምርምር ይካየድ ምህላው እውን ጥንቃቐ ድማ ከም ዘድልዮ ካብ ሓስሓ ኮችንያ ትምህርቲ ከም ዝተወሰደሉ ብምግላፅ እቲ ቀንዲ መንገዲ ምጥፋእ ኮችንያ ጉልበት ህዝቢ ምዃኑ ዘይተርፍ እዩ ድማ ኢሎም በዚ መሰረት ዘድሊ መሳርሕታት ኣብ ምቕራብ ናይ ውልቀ ገባር ሓገዝቲ ትካለትን ተሳትፎ ከም ዝጠልብን እቶም ኮችንያ እናሓንጠጡ ብኮንትሮባንድ ዝሸጡ ድማ ካልእ ዕንቅፋት ይኮኑ ምህላዎም ነዚኦም ኣብ ምቅላስ ዝተጀመረ ነገር እኳ እንተሃለወ ሕዚ እውን ፀገም ከም ዘለዎ ኣመላኺቶም ብድምር ምስ ምቕባር ሽልማት ወርቂ ዝፍጠር ምልዕዓል ህዝብና ንምጥፋእ ኮችነል እውን ሓደ ኣጀንዳ ተገይሩ ዝተተሓዘ ምዃኑ እቶም ልኡኻት መንግስቲ ኣብሪሆም እታ ማሕበር ከም ብሓዱሽ ካብ እቲ ጣይሽ ንነዘ ንሳልሳይ ግዜ ዝተሳለጠ እዚ ኮንፈረንስን ፌስቲቫልን ፍሉይ ዝገብሮ ክንደይ ዝኣክል ናይ ሓድነትና መግለፅን ጥንካረናን ምሕዝነትናን ዘድጉሕ ናይ ሓባር ዓብዪ ጉዳይ ምዃኑ ዘመላኽተና ጥራሕ ዘይኮነስ ዘኹርዐናን ዘሕብነናን መዓልቲ እውን እዩ ኣሰር ናይቶም ከም ጥዋፍ ነዲዶም ንዓና ብርሃን ኮይኖም ዝሓለፉ ጀጋኑና ብምስዓብ ንሕና እውን ማሕበረሰብ ተጋሩ ኣውሮፓ እቲ ዝሓለፈ ገድልን ሓደራን ከይረስዕና ሓድነትና ብምጥንኻር ግቡኡናን ሓላፍነትናን ከይዘንጋዕና ኣብ ሙሉእ ኣውሮፓ ማሕወርና ብምስፋሕ ህዝብና ብምትሕብባርን ከም ብሓዱሽ ነቲ ዝነበረ ታሪካዊ ማቴኤ ብቅርፂ ኣወዳድባ ምስርሕን ብህንፃ ኣወዳድብኡን ኣብ መሰረታዊ እሴታቱን ረኣዩን ብምሕዳስ በብዓዱ ሃገራት ኣውሮፓ ጨናፍር ብምጥያሽ ኣብ ዓድና ህዝብናን መንግስትናን ዝመኸረሉን ዝደጋገፈሉን ኣብ ሰላም ልምዓትን ዴሞክራስን ብምጥማት ሃገራዊ ግልጋሎት ብምሃብ ምችው ኩነታት ተፈጢሩሉ ክብል ኣብ ቦምበር ማሕበር ተጋሩ ኣውሮፓ መንእሰይ ኣክሊሉ ሓጎስ ኣፍሊጡ ምስያ ድማ ድሙቕ ፅምብል ምስ ባህሊ ትግራይ ተኻይዱ ተመሳሳሊ ኣብ ኣውሮፓ ዝርከባ ጨናፍር ማሕበራት ተጋሩ ኩለን ብቀረባነቲ ዲያስፖራ ኣብ ዝርከበለን ማእኸል ከተማታት ዓመታዊ ኮንፈረንስን ፌስቲቫልን ኣካይደን
ኣብ ስዊድን ስቶክሆልም ዝተኻየደ ፅምብል ምበል 10 ዓመት ምኽባር ሓዱሽ ሚሊኒየም ኢትዮጵያ ምክንያት ብምግባር ኮሚኒቲ ተጋሩ ንመላ ኢትዮጵያውያን ብምትሕብባር ድሙቕ ፅምብል ኣካይዶም። ኣብዚ በዓል ክካየድ ብዝፀንሐ ዝተፈላለዩ ውድድራት ኣሸናፊ መዓልቲ ኣዴታት ዝኾነ ኮሚኒቲ ኦሮምያ እንትኸውን ኣብ ዕቀባ ሓመድ ማይን ቆልዑ ሓዚለን ቀትርንሌትን ብመሪሕነት ንዝተዋሰ ኣዴታት ተጋሩ ክብሪ ዝውዕል ሽልማት ኣበርኪቶም። ኣብቲ ፅምብል ባህሊ ኮሚኒቲ ኢትዮጵያውያን ሶማሌ ድማ ነቲ ፌስቲቫል ፍሉይ ድምቀት ሂቦምዎ። ኣብ ጀርመን ፍራንክፈርት ዝተኻየዱ ዘተን ፌስቲቫልን ድማ ምስ ምብሳር ሓዱሽ ዓመት 2010 ተኣሳሲሩ ኣዝዩ ድሙቕ ነይሩ። ኣብዚ መድረኽ እውን ከምተን ኣብ ካልኦት ሃገራት ብዘተ ዝተጀመረ እንትኸውን ኣካብ ማሕበር ተጋሩ ጨንፈር ጀርመን ዶክተር ገብረኪዳን ገብረስላሴ ከም ዝገለጸ እታ ማሕበር ኣብ ትግራይ ንዝካየዱ ናይ ልምዓትን ምርምርን ስራሕቲ ኣበርክቶኣ ክዓዝዝ ዝተፈላለዩ ውዳበታት ብምጥንኻር ትንቀሳቐሰላ። ኣብዚ ፅምብል ብዝተፈላለየ ንጥፈት ዝሓሸ ውፅኢት ዝነበሮም ውልቀ ሰባትን ትካላትን ሽልማት ዝተዋህቦ እንትኸውን ተመሳሳሊ ኮንፈረንስን ፅምብልን ምስ ጉባኤ ማሕበር ልምዓት ትግራይ ተጓዛጊዙ ኣብ ካልኦት ሃገራት ኣውሮፓን ከም ዝቕፅል ሓላፊ ርክብ ህዝቢ ማሕበር ኣውሮፓ ተጋሩ ኣይተ ሰለሞን ኣሰፋ ገሊፆም። ኣይተ ሰለሞን ኣሰፋ ብሔራዊ ክልላዊ መንግስቲ ትግራይ ንምጥንኻር ምንቅስቓስ ማሕበር ኣውሮፓ ተጋሩ ላዕለዎት ኣመራርሓ ብምልኣኽ ኣብ ጉዳይ ክልሎም ዝለዓለ ግልጽነት ክትሓዝ ተገበረ ተበግሶ ዝነኣድ ምዃኑ ገሊፆም። ብተወሳኺ መንግስቲ ባህሊ ትግራይ ምስ ዝተማልአ ባንድ ብምልኣኽ ኣብቲ ዲያስፖራ ዝፈጠሮ ምልዕዓል ንኢዶም። ኣብ ካልኣይ ክፋል መደብና ድማ ምንቅስቓስ ኣብ ሰሜን ኣሜሪካ ዝነብሩ ተጋሩ ከም ነቐርብ ንገልጽ። ሰላም።